ዝዓበዩ፣ እዚ ናህና ግስርጥ ዝበለ ኣነባብራ ናይ ኣፍሪቃውያን፣ ናይ ኤርትራ፣ ኣብ ኢትዮጵያ ዘሎ ነገር ኣይፈልጥዎን እዮም። ሕጂ ኸድና፣ ሰላም ዓለይኩም፣ ኮፍ ኢልና፣ ወላሂ ክንድዚአን ሕቶ ኣለዋና፣ ኸላስ ሓሙሽተ ሕቶ ቅበለኩም እየ ኢልና። ሓሙሽተ ከኣኒ ናብ ሸኽ እከለ ኸድኩም እስታይ ግበሩ። ሕራይ ኢልና፣ ቀዳመይቲ ሕቶ ኢልናዮ። ሓደ ሻብ ምስ ሓንቲ ሻባ ዓርከይ ዓርከይ ተባሂሎም ሓደ ዓመት ብሓንሳእ ጸኒሖም። ብድድ ይብል ኣሎ ካብ ሰድያ። ኣዑዙ ቢላሂ ሚነ ሸይጣን ረጂም። ውጹ፣ ውጹለይ፣ ውጹለይ፣ በላእ ከይወርደና ብል ኣሎ። ያ ሸኽ ኢለዮ፣ ሰብሪ ግበር ሽወያ፣ እንታይ ዝበሃል? ገና ሕቶ ዘይሓተትኩ ኢሉ። ኣዑዙ ቢላህ። ፈን ሁማ? ኣምጽዎም ኢሎም። እዚኦም ክልቲኦም ክስየፉ ኣለዎም ኢሉ። ኣምጽዎም፣ እዚኦም ዙናት እዮም። እዚኦም ጉድጓድ ኩዒትካ ዓላ ጡር ርእሶም ክቁረጽ ኣለዎ ገለ መለ ብለና ኣሎ። ያ ሸይኽ እስብር ዓና፣ ማለሽ። ኣልሙሂም ዓርከይ ዘሎ እንዲ ሓቀይ እዚ። ሸብ ዓድና ኣሎ። ሙሉእ ኤርትራ፣ ሙሉእ ኢትዮጵያ። ቦይፍረንድ፣ ገርልፍረንድ። ሕጂ ዓርከይ ዓርከ ተባሂሎም ሲ ብሕማቕ ይነብሩ ነይሮም። ጠኒሳ ተበልክዎ እሞ ኸላስ። ዓፍራ ጥራሕ ኮይኑ ሰብኣይ ሰንቢዱ። ጠኒሳ ብሓራም። ወላሂ ድንን ኢሉ ክበኪ እኮ እዩ ደልዩ። ንምንታይ ኣተዓባብዩ ከምኡ እዩ? ብርስሓት ኣይዓበየን። ኣዑዙ ቢላሂ ሚነ ሸይጣን ረጂም። ላ ሓውለ ወላ ቁወተ ኢላ ቢላህ። ኢና ሊላህ ወኢና ኢለይሂ ራጅዑን። በቃ ምስማዕ ኣብዩና። ኣልሙሂም በጃኹም እዚ ሕቶ እዚ ንዓይ ትሕተቱኒ ኢለና። በስ ኣብ ዓድና እዩ ኢለዮ። ምኽንያቱ ኣብዚ ዓዲ እንድሕር ኢለዮ፣ ጠዋል ተምጽኦም፣ ብፖሊስ ጌርካ ተምጽኦም፣ ፍርዶም ክወስዱ ክብለና ኢኖ። እዚ ኣብ ካልእ ዓዲ እዩ ይብሎ ኣለኹ። ጠይብ፣ ካልኣይቲ ሕቶ። ምቕባል ኣብኒ፣ ምምላስ ኣብኒ፣ እዚ ወላ ክምልሶ ኣይክእልን ኢሉ። ሳሒሕ ጌጋ ክኸውን ይኽእል እዩ እቲ ዘራርብኡ፣ ላኪን ማ ነሻእ ፊ ሃዛ። ካልኣይ ሕቶ ኢለዮ። ሓንቲ ሓፍትና ኣብ ሱዳን ትቕመጥ ነይራ። ስለዚ እሳ ኸዲጃ ሙሓመድ እያ ሽማ፣ ኣቦኣ መሓመድ እዩ። ላኪን ቪዛ ምስ መጽኣ፣ ኣብቲ ሽግር ናይ ኤርትራውያን ኣይትፈልጥዎን ኢኹም ንስኹም እምበር ገለ ኢለዮ። ቪዛ ዝመጽኣ ግን፣ ያኒ ሳዕድየ ዓሊ ዝበሃል ቪዛ ረኺባ፣ በታ ቪዛ እቲኣ መጽያ። ሕጂ ንሳ ሳዕድየ ዓሊ ኣብቲ ናይ ፓስፖርታን ኢቃማኣን ሳዕድየ ዓሊ እዩ። እሳ ግን ናይ ብሓቂ ኸዲጃ መሓመድ እያ ሽማ። ሕጂ ክትምርዖ ደልያ መጽዩ ዝምርዓዋ። ኣቦኣ መሓመድ እዩ። ኣብቲ ኢቃማኣ ግን ዓሊ እዩ ተበልክዎ። እንቱም ኣልሕቡሽ ብጀካ ኒዛም ክትሰብሩ ካሊእ የብልኩምን። كيف يكون هذا؟ هذا ضد النظام። እዚ ነገር እዚ ከውንን ኢሉ በቃ እንታይ ዝበሃል ገይርኒ። ኸላስ ኣርባዕቲኤን ጎማይ በንቺረን ሓንቲ መልሲ ከይሓዝኩ ወፅየ ከይደ። ወላሂ በንቺረ ኸላስ ሓታ እታ መኪና ምትስእ ኣብያ ዳሕራይ። እንታይ ክብል ደልየ፣ እዚ ሕጂ ዘስምዓትኒ ብንስበ ንዓና ሓቂቀተን ነውሪ እዩ። ካብ ኣስላማይ ይኹን ካብ ክስታናይ ብዚና ምውላድ ነውሪ እዩ። ኣጸቢቑ ይኽፋእ ተባሂሉ ከኣኒ ምስ ብሃይማኖታ ዘይሰማማዕ ካብ ክርስትያን ምውላድ ከኣኒ ጽባሕ መዓልቲ እቲ ቆልዓ ክርስትያን ዲኸውን ኣስላም መንነቱ ዘይተፈልጠ ኮይኑ ክነብር እዩ። እሱ ተሕሚቕዋ ክወስዳ እዩ፣ ነቲ ቆልዓ ክወስዶ እዩ፣ ያኒ ካፍር ኮይኑ ክነብር እዩ። እሳ ተሕሚቓቶ በርዱ ክትወስዶ እያ፣ ላኪን ካብ ክርስትያን ካብ ካፍር ካብ ወለደት ዲና እውን ዘጠራጥር እዩ። ንሳ ሰንክፍ ዲን እዩ ዘለዋ። ስለዚ ንርእሶም ተበዲሎምሲ ነቲ ቆልዓ በዲሎሞስ ቁጥዓ ናይ ረቢ ዝወርዳ ዘሎ ወላሂ ማ ኣድሪ። እንተልየን ናይ ብሓቂ ምሳይ እንተራኺብክየን በዚ ፓልቶክ ይኹን ወላ ፕራይቨት ወላ ብስካይፓይ ኣነ እታ ዘላትኒ ምኽሪ ክህበን ድልው እየ። ምኽንያቱ ሕጂ ከም ዝበልየን፣ ከም ዝበልየን፣ ከም ዝበልየን ኣይበሃልን እዩ። ምኽንያቱ ዓብዪ ጌጋ እዩ እዚ ነገር እዚ። ኣወለን ወላ ተመርዕየ እንተበለት ክትምርዓወ ኣይትኽእልን እያ። المسلمة لا تتزوج كافر ወላ ተመርዕየ እንተበለት ግን ኣይትብልን እያ ከኣኒ። ስለዚ ዓብዪ ገበን እዩ። ንስኺ ትኽእልዮ ነገር ኣይኮነን። ያኒ በስ ምዓድ እያ፣ ምኸር እያ። ኣብ ከባቢኺ እንድሕር ዑለማ ኣልዮም ወይ ቁሩብ ዝቐርኡ ሰባት ተልዮም፣ ቁሩብ ዒልሚ ዘለዎም ተልዮም ናብኦም ኣመሓላልፍየን እምበሪ፣ ሙምኪን ብኣኺ ከማን ይጸርፋኺ፣ ሙምኪን የስተናእሳኺ ከማን ንዓኺ። ኣላ ኩል ሓል ረቢ ወድኣለን፣ ረቢ ርፍዓለን። እቲ ቆልዓ ወዲ ዚና እዩ። ነዓም ድቓላ እዩ ዝበሃል። ንሳተን ኣብ ዚና እየን ዘለዋ። ረቢ ናብቲ መስመር ይምለሰን እየ ዝብል እንሻኣላህ። ማይክ ፍሪ፣ እቲ ካልኣይቲ ሕቶኹ እንታይ እያ? ኦኬ። ሰላም ዓለይኩም፣ ጀዛከላ ኸይር ኡስታዝ። ማዕለሽ ናይ ሎማዓንቲ ሕቶይ። ኣላትኒ ምሳይ ጎረቤተይ፣ ሽማ ከምዛ ብሽም ዝበልካዮ ኣብዛ ዓዲ ክትኣቱ ከላ ካልእ ሽም ሂባ እያ ኣትያ። ወሰብኣያ ካልእ ሽም ሂቡ እዩ ኣትዩ። ክልቲኦም ናይ ብሓቂ ሽሞም ኣይኮኑን። ዓቕዲ ክገብሩ ከለዉ በቲ ናይ ብሕሶት ስሞም ገይሮም ዓቕዲ ገይሮም ክልተ ቆልዑት ወሊዶም ኣለዉ። ተዛሪበያ ጌጋ ምዃኑ በስ ስቲል ኣየዐረየቶን። ንሰብኣያ ክዛረቦ ደልየ ሓወዩ ግን ባእሲ ከዓ ፈሪሐ። ኣብዚኣ እንሻኣላህ ከመይ ተገበርና ሓሸና። ወድሕሪኣ ሓንቲ ሕቶ ኣላትን እንሻኣላህ። ነዚኦም ሪጋ ሒዞም ዘለዉ ደኣ ከይቅድሞም እምበር። طيب أم ناصر، ንሕና ሕጂ ተረዲኣኒ፣ ተረዲኣኒ። ሕጂ ንሕና ናይ ስም ኣይግድሰናን እዩ። ሽም ንምንታይ ተኸሊቑ ሽም? ሽም እኮ ኢሎም ኣምሓሮ ክመስሉ ከለዉ አንገት ለምን ተፈጠረ ኢሎም ዘወር ብለህ ለማየት ነው ይላሉ። ያኒ ጥምዝዝ ኢልካ ንኽትርእየሉ እዩ እቲ ክሳድ እምበር ሽም ከኣኒ ሽም ኣይኮነን ኣብ እስልምና ዘገድስ። መን እዩ ኣመርዒዋ? ወልይ ኣምር ናታ ሓቂ ድዩ መርዒዋ ወይስ ካልእ ሰብ እዩ ኣመርዒዋ? እዚኣ ጥራሕ ሕዝለይ ንስኺ ሕጂ እሙ ናስር ትሰምዕኒ ኣለኺ ምሽ? መተለን ንሳ ኸዲጃ ዓሊ፣ ሓንሳብ ኸዲጃ ዓሊ ጽሩይ ሽማ እዩ። ኣቦኣ ዓሊ እዩ፣ ንሳ ኸዲጃ እያ። ላኪን እሳ ብስዕዲ ኣሕመድ ተባሂላ እንድሕር ተመርዕያ ናይ ስማት ኣይግድስን እዩ። መን እዩ ኣመርዒዋ? ዓሊ ድዩ መርዒዋ? ዓሊ እንድሕር ኣመርዒዋ እቲ ዓቕዲ ሰሒሕ እዩ። ኣቦኣ ዓሊ እንተመርዒዋ። ኣማ ንሳ ስዕዲ ኣሕመድ ተባሂላ መጽያ ኣሕመድ ተመርዒዋ ግን النكاح باطل። ተረዲእክኒ ኡሙ ናስር? نعم، نعم. እሺ፣ ዘይበርሀት፣ እሺ፣ نعم። ትበሪሃትለይ እቲኣ ካልኣይቲ ሕቶ እንሻኣላህ። እዚኣ ናተይ ፐርሰናል እያ፣ በስ እንሻኣላህ ንኩላትና ክንፈልጥ መታን ኢለ ክሓታ እየ። ኣላህ ርሓሞ ኣቦይ ተራሒሙ እዩ። ልቓሕ ነይርዎ ቁሩብተይ። ኣላህ ይርሓሞ እዩ። ንሕና ብዙሓት ኣሕዋት ኢና። እቲ ውርሻ ኣይተወረስናዮን፣ ኣለና ንብረት ኣልሓምዱሊላህ። በስ ዓበይቲ ኣሕዋተይ ኣለዉ፣ ኣዋልድ ኣለዋ፣ ኣወዳት ኣለዉ። ነቲ ልቓሕ ኣይከፈልዎን። እቲ ልቓሕ ከኣ ንዓይ ክኸፍሎ ብምሉእ ዓቕመይ ኣይኮነን፣ ግን ብዓቕመይ ቁሩብ ክፍትን ደልየ። ፈርድ ድዩ ንዓይ ወላ እንታይ ተገበርኩ ሕሸኒ? ድሕሪ እዚኣ ሓንቲ ሕቶ ኦኬ፣ ጽቡቕ ሕቶ፣ ጽቡቕቲ ሕቶ እዚኣ፣ ጽብቕቲ ሕቶ። ምኽንያቱ ኣሕዋትናን ኣቦታትናን ዝሞቱ ኣብ ቀብሮም ድቃስ ስኢኖም ዘለዉ በዚ ዕዳ እዚ እዩ። ስለዚ እስኺ ዕድኡ ክትከፍሊ ፈርድኺ ኣይኮነን፣ ወላ ሓውኪ ፈርዱ ኣይኮነን፣ ወላ እቲ ሓንቲ ሓፍትኺ ወላ እቲ ሓደ ሓፍትኺ ፈርዱ ኣይኮነን። መዳም ንብረት ገዲፉ ኣቦኹም ኣብ ሱረት ኒሳእ እንድሕር ተመሊስና እንድሕር ኣንቢብና እንታይ ይብል ኣብ ሱረት ኒሳእ ብዛዕባ ውርሻ? من بعد وصية يوصى بها أو دين። ይደግም ይስልስ እንደገና من بعد وصية يوصى بها أو دين ይብል። ስለዚ መጀመርያ ኣቦኺ ክልተ ቪላ ገዲፉ ሞይቱ ንበል። ተማም፣ ገንዘብ ሙምኪን 50 60 ሽሕ ገዲፉ ሞይቱ። መሬት ኣለዎ፣ ሕርሻ ኣለዎ፣ ፋብሪካ ኣለዎ። እዚ ኩሉ እዚ ገዲፉ ሞይቱ። ስጋብ ሕጂ ተዋረስኩምን። ዓብዪ ገበን እዩ። ዓብዪ ገበን ናይ ብሓቂ ምስ ሞተሲ በል ከይተቐብረ እንከሎ ከይተደፍነ እንከሎ እንታይ ዕዳ ኣለዎ ተባሂሉ ካብቲ ናቱ ንብረት ወላ ጭርስ ኢሉ ይወዳእ እቲ ናቱ ንብረት ወላ ንስኹም ውርሻ ኣይትርከቡ ተኣያ ፍልጥቲ እያ። من بعد وصية يوصى بها أو دين። እንታይ ንገብር? ንኣብነት 200 ሽሕ ሪያል ገዲፉ፣ ሳሕ? ደፊንናዮ መጺና፣ ገንዘቡ ኩሉ ይሕጸር፣ እዝን እዝን ገንዘብ ኣለዎ። ወረስቲ ጠንቀፍ ኢሎም ካብቲ ናቱ ንብረት ክሕዙ ኣይግብኦምን እዩ። መጀመርያ እንታይ ዕዳ ኣለዎ ይበሃል። حتى الآية تقول من بعد وصية يوصى بها. يقول علي رضي الله عنه الصحابي الجليل፣ እቲ ኣያ ወስያ ኣቐዲሙ ዝዛረብ እምበሪ الأولى هو الدين. المهم ክልቲኤን ተጠቒሰን ኣለዋ። من بعد وصية يوصي بها أو يوصى بها أو دين። እንታይ ንብል ሕጂ? ወላ ማንካ ከነልዕለላ የብልናን፣ እቲ ውርሻ ናቱ። ወላ ስክሪፕቶ እንተልያ ክለዓላ የብላን። እንታይ ዕዳ ኣለዎ? ወላ ዕዳ ካብ እከለ 30 ሽሕ፣ ካብ እከለ 5 ሽሕ፣ ካብ እከለ 4 ሽሕ። ኸላስ፣ ኩሉ ክንደይ ኮይኑ? 39 ሽሕ ዕዳ ኣለዎ። ክንደይ ገንዘብ ገዲፉ? ወላሂ 80 ሽሕ። ተን 39 ሽሕ ዓላ ጡል ኮይን ወፂአን ሰብ ዕዳ ወሃባ። ደቂሱ ሰብኣይ። ደቂሱ ኣብ ቀብሩ። ኣነ ትዝከሩ እንድሕር ኮንኩም፣ እታ ሕቶ ስለ ዘምጻታ ክደግማ እየ ሕጂ። ኣቡ ቀታዳ ዝበሃል ሰሓቢ፣ ሰሓቢ ጀሊል፣ ሓደ ካብቶም ሰሓባ ሞይቱ፣ ሬስኡ ኣብቲ ቀብሪ መጺኡ፣ ረሱል ሰለላሁ ዐለይሂ ወሰለም ክሰግድሉ ምስ በሉ እንታይ ኢሎም? እዚ ሰብ እዚ ዕዳ ኣለዎ ዶ ኢሎም። እወ ዕዳ ኣለዎ ኢሎሞም። በሉ ኣነ ይሰግደሉን እየ፣ ንስኻትኩም ንሓውኩም ስገድሉ፣ ምኽንያቱ ኣነ እንተሰጊደሉ ናተይ ሰላት ኑር እዩ፣ ላኪን ዕዳ ስለ ዘለዎ ኣይመጽእን እቲ ክስታይ እሞ ስገድሉ ኢሎም ክኸዱ እንከለዉ ኣቡ ቀታዳ እናጎየ ንረሱል ሰለላሁ ዐለይሂ ወሰለም ሒዝዎም። ያ ረሱለላህ ኣነ ከፊል፣ ኣነ ወሓሶ፣ ኣነ ክኸፍለሉ እየ ዕድኡ፣ በጃኻ ስገደሉ ኢልዎም። ትኸፍለሉ? እወ። ትኸፍለሉ? ነዓም ይኸፍለሉ። ረሱል ሰለላሁ ዐለይሂ ወሰለም ሰጊዶምሉ ከይዶም። መዓስ ሰጊዶምሉ መሲልኩም? ሰላት ኣዱሓ ሰዓት 10 ንጎ እኮ እዩ። ዳሕራይ ረሱል ሰለላሁ ዐለይሂ ወሰለም ዙህሪ ክሰግዱ እንከለዉ ኣቡ ቀታዳ ኣበይ ኣሎ ኢሎም። ነኹ ወ ረሱሉላህ ዕድኡ ከፊልካሉ ዶ? ዋእ ኣንቱም ረሱል ሕጂ እንድዩ ሞይቱ እሞ ዕድኡ ዶ ከፊልካሉ? ኣይከፈልኩን ሱቕ ኢሎም። ኣብ ሰላት ኣልዓስር ነጊሮም፣ ኣብ ሰላት ኣልመቕሪብ ኣይከፈለን። ኣይከፈለን። ነዓም። ንጽባሒቱ ባዕደ ሰላት ኣልፈጅር ኣው ባዕደ ሰላት ኣዙሁር ያ ኣቡ ቀታዳ ኢሎም ኮስተር ኢሎም በቃ ብብርታዔ እንታይ ትበሃል ከፊልካሉ ዶ ኢሎሞ። እወ ከፊለሉ፣ ሕጂ ከፊለሉ መጽየ ኢልዎም። እንታይ ኢሎም ረሱል ሰለላሁ ዐለይሂ ወሰለም? الآن رفع عنه العذاب، وفي رواية الآن برد عليه العذاب። ሕጂ በተን ዕዳ ዝሳቐዮ ዝነበረ ዓዛብ ሕጂ ተላዒሉሉ ኢሎም ረሱል ሰለላሁ ዐለይሂ ወሰለም። እሱ ይኮነን ዝገርም። ክንደይ እየን ተን ዕዳ በሉኒ? 2 ዲርሃም እየን። በዚ ሎሚ 2 ቅርሺ ማለት እዩ፣ 2 ዶላር። 2 ዶላር እየን ተን ዕዳ። ላኪን ብጣዕሚ፣ ብጣዕሚ፣ ብጣዕሚ ከልኪለንኦ ማለት እዩ። ሓደ ዝሓለፈ ሰሙን እንድሕር ትዝክሩ ኮንኩም እንታይ ኢለኩም ኣነ? ሓንቲ ሓዲስ ኣስሚዐኩም። ናይ ብሓቂ ልብኻ ዘንቀጥቅጥ ሓዲስ እዩ እዚ ነገር እዚ። እንታይ ኢሎም ረሱል ሰለላሁ ዐለይሂ ወሰለም? ሓደ ሰብሲ ኢሎም ኣብ ጂሃድ ፊ ሰቢልላህ ተዝቕተል፣ እንደገና ምስ ሞተ ምስ ቀበርዎ ተዝምለስ፣ እንደገና ኣብ ጂሃድ ፊ ሰቢልላህ ተትቕተል፣ እንደገና ምስ ሞተ ተትምለስ፣ ክሳዕ የውም ኣልቅያማ ይቕተል ይምለስ ይቕተል፣ ክንደይ ሻዕ ተቐቲሉ? ሚኣት ኣልኡሉፍ ተቐቲሉ ኣጅር ክረክብ ኢሎም ረሱል ሰለላሁ ዐለይሂ ወሰለም። ወላሂ ኢሎም ለን የድኹለ ኣልጀና ሓታ የስተውፊ ደይነሁ። ዕዳ እንተልይዎ ዕድኡ ስጋዕ ዝኸፍል ጀና ትበሃል ነገር ኣይኣትውን ኢሎም። ናይ ዕዳ ጉዳይ ከቢድ እዩ ኣሕዋት። ኣቦኺ ብዕዳ ሕተት ኣሎ ሕጂ ኣብ ቀብሪ። በል እስኺ እዛ ሕቶ እዚኣ ክትሓትኒ ከለኺ ሕጂ ዓብዪ ሓላፍነት ኣብ ሕቖኺ የንብረልኪ ኣለኹ። ሕጂ ካብዛ ሩም እዚኣ ምስ ወጻኺ ነሕዋትኪ ደዊልኪ ወላ ነቶም ወረስቲ ኩሎም ደዊልኪ ሕጂ ዕድኡ ክንከፍለሉ ኣለና። ካብ መን? ካብቲ ንብረት ናቱ። ሓደ ገዝኡ ይሸየጥ፣ መኪና ተላቶ ይሸየጥ፣ ወላ ፋብሪካ ኣላቶ ይሽየጥ፣ መሬት ተለዎ ይሸየጥ፣ ቀጥታ ዕድኡ ክኽፈል ኣለዎ። ንዓኻትኩም ዋጅብ ኣይኮነን። ያኒ ንብረት እንድሕር ገዲፉ ከይዱ ንዓኻትኩም ዋጅብ ኣይኮነን ዕድኡ ክትከፍሉ። ስለዚ ዕድኡ ክፈሉሉ፣ ብድሕሪኡ ከኣማን እቲ ውርሻ ደንጊኹም ስጋብ ሕጂ እንታይ ይበሃል ዘይተኸፋፈልኩሞ። ብርህቲ ድያ እዚኣ? እሺ፣ ካልኣይቲ ሕቶ ሕተት ሕጂ። እታ ካልኣይቲ እንታይ እያ? ሰላም ዓለይኩም። ሓደ ማዕለሽ እስታዝ፣ ኣብዚኣ ኣብቲ ናይ ኣሕዋት ቁርብተይ ዘይምስምማዕ ስለ ዘሎ ስጋብቲ ዝኾነ ዝኸውን ኣነ እንተ ደኣ ከፊለዮ እሽ ረእየክ? ወላሂ ተከሩመን ተኸፈልክዮ ጽቡቕ፣ ወላኪን ላ ዩጅብ ዓለይኪ። ተከሩመን ከረም ባዕልኺ ቢልክዮ ደሓር ክትጣልብዮም ከማን ትኽእል ኢኺ። ደሓር ክትጣልብዮም ትኽእል ኢኺ። ናም። ኦኬ፣ ኢንሻኣላህ። ኦኬ። እታ ካልኣይቲ ሕቶ ከዓኒ፣ ኣስተግፊሩላህ ኣልዓዚም። ኡስታዝ ረሲዐ፣ ማዕለሽ፣ ፕራይቨት ሕቶ ኣላትኒ፣ ዳሕራይ ኢንሻኣላህ ተፍቂድካለይ ምዘከርክዋ፣ እታ ካልኣይቲ ሕቶ ክሓተካ እየ ድሕሪኣ። ኸላስ፣ ፕራይቨት ጥለብኒ፣ ትሓትኒ። በስ ቀጥታ ምስ ወጻኹ ከይደ እዛ ዓራት ከይኣቱ ከይድቅስ። ኦኬ፣ ያላ። ደሓን ከዘክረካ ኢንሻኣላህ። ጀዛከላህ ኸይር። ሽክራን ኡስታዝ። መርሐበን ቢክ። ሰላሙ ዓለይኩም ወረሕመቱላሂ ወበረካቱ። እኽዋትን ኣሕዋትን ኣሓትን፣ እቲ ደርሲ ናይ ሸኽና ዳርጋ ብሕቶ ክውዳእ እዩ ማለት እዩ።